ሰላም ሰላም ፍትዋት ተኸታተልትና፣ ከመይ ኣለኹም? መደባትና ከመይ ኣሎ? ንሎሚ እምበኣር ከም መቐጸልታ ናይቲ ኣብ ዝሓለፈ ክፋላት መደባትና ዘቕረብናልኩም ሰለስተ ክፋላት ትሕዝቶ ልቦለዳዊት ዛንታ መርዓት ሓንቲ መዓልቲ፣ ኣብ ናይ ሎሚ ትሕዝቶና እውን ራብዓይ ክፋላ ሒዝናልኩም ቀሪብና ኣሎና። ንምክትታልኩም ኣቐዲምና ብኣኽብሮት እናዓደምና፣ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ ንብል። ጸሓይ መስከረም ብንግሆኡ ዘቃጽል ሙቐት ተሓንጊጣ ወጸት። እተን ብድርኡ ጠራሙዝ መስተ ክሕንፍፋ ውዒለን ዘምሰያ ሳምራዊትን ኤደንን፣ ድቃሰን ከይጸገባ ጸሓይ ንግሆ ጸላዕላዕ ስለ ዘበለተን ተበራበራ። ሄለን ከኣ ጸሓይ ከይበረቐት ተንሲኣ፣ ነቲ ብመስተ ዘየቕርብ ሓራስ ኣድጊ ዝሓደረትሉ ዝመስል ዝነበረ ገዛ፣ ንሰን ብድቁሰን ወጋጊና፣ ነቲ ጨንኡ ዘይከደሉ ገዛ ዑድ ወሊዓ፣ ካብቲ ዝነበሮ ሕማቕ ሽታ ከም ዝነጽህ ገበረቶ። ብብዕጉግ መንፈስ ተንሲኤን ጉዳይ ምሕጻብ ገጸን ከይገበራ፣ "ሄለን፣ ኣቲ ንዓኺ እንዴ?" ሳምራዊት ነታ ገዛ ክትውልውል ዝጸንሐት ማይ ክትደፍእ ዝወጸት ሄለን ብዓውታ ጸዋዓታ ካብ ዓራታ ከይወረደት። እታ ስማ ክትጽዋዕ ዝሰምዐት ሄለን፣ "ኣቤት ሳምራዊት፣ መጻኹ!" እናበለት ነቲ ረሳሕ ማይ ዝኸዓወትሉ ሰንኬሎ ኣብ ኣፍ ደገ ቀሚጣ ናብ ውሽጢ ቤት ኣተወት። "ኣቲ ብኢኺ ጸኒሕካ ዓንገረር ተብልኒ?" ስኽራና ስለ ዘይወጸላ ጸርጸር በለት። "ማይ እንድያ ክኽዕው ጸኒሐ ዘይሰማዕኩኺ። ብዙሕ ጸዊዕኪ፣ ይቕሬታ" በለት ጌጋ ዘይብላ ክንሳ ከም ጌገኛ ርእሳ እናደፈት። "እንታይ እሞ ክንብለኪ ኢና? እዝኒ ዝተዓደላ ጸማም እንዲኺ ኾንኪ። ሕጂ ጥራይ ከይደንጎኺ ማይ ቀርብልና ነብስና ክንሕጸብ።" ከዳሚት ከም ዝቖጸረታ ግጭግጭ በለት። "ሕራይ።" ሄለን ናይ ውሽጣ ኣብ ውሽጣ ጼራ ዝተባህለቶ ንምፍጻም ተበገሰት። ሳንኬሎ ማይ መሊኣ ኣብ ሽቓቕ ኣእትያ ዝተባህለቶ ከም ዝፈጸመት ነጊራ ኣብ ኣፍ ደገ ገዛ ኩርምይ ኢላ ኮፍ በለት። ካብ መዓት ሃዲማ መዓት ምቕባላ እንታይ ሓጢኣት ነይርኒ እንተ ኪዳነ ምህረት ኣደይ? እናበለት ምስ ነብሳ እናተዛረበት ብሓሳብ ተዓዝረት። ካብቲ ዝነበረቶ ዘይሓሰበቶ ዘጋጠማ መከራ ክትወጽእ እናተመነየት። ሳምራዊትን ኤደንን ተበራርየን ነብሰን ድሕሪ ምንጻህ፣ ነዛ ከብደን ዝኾነ ከይዓንገላ ተተሓሒዘን፣ ካብታ ተኻርየን ብሓባር ዝነብራላ ኣብ ማእከል ገዛ ብርሃኑ ትርከብ ቤተን፣ ናብቲ ቀንዲ ማእከል ስራሐን ዝኾነ ኣባሻውል ተበገሳ። ኣባሻውል ወጊሓ ክሳብ ትዓርብ ሕብረ ብዙሕ ምንቅስቓስ ዝረኣየሉ ኣዝዩ ዕሙር ቦታ እዩ። እተን ኣብቲ ቦታ ተደኲነን ዝርከባ ስዋ ዝሸጣ ገዛውቲ፣ ምሉእ መዓልቲ ክሳብ ሰዓት 9 ኣብ ዝተፈላለዩ ክሊ ዕድመ ዝርከቡ ዓማዊለን ከእንግዳ ኣምስየን፣ ድሕሪ ናይ ቁሩብ ሰዓታት ዕረፍቲ ድማ ኣብ ዝተፈላለየ ኣብያተ መስተ ክሰትዩ ንዝሓደሩ ፈከት ንኽሰርሓ መሬት ከይወግሐ እየን ባበን ኣርሒን ዓማዊለን ዝቕበላ። እተን ገዛ ከፊተን ዝሰርሓ እውን እንተኾና እኹል ዕረፍቲ ዝወስዳ ኣይኮናን። ኩነታት ዝሰርሐኦ ዝፈላለ እኳ እንተኾነ፣ ስራሐን ልክዕ ምስተን ፈከት ክሸጣ ዝኸፍታ እንዳ ስዋ እዩ ዝጅምር። ገለገሊኤን ኩንትራት ገዛ ተኻርየን ምሉእ መዓልትን ለይትን ክሰርሓ እንከለዋ፣ ገለገሊኤን ከኣ ብሰዓታት እናተበራረያ ዝተፈላለዩ ስምዒቶም ንምርዋይ ዝመጽእወን ማዕጾአን ርሑው እዩ። ኣብዚ ነብሰን እናሸጣ ዝነብራሉ ስራሕ ዳርጋ ምስ ሓደጋ ተሳንየን እየን ዝነብራ። ገለገሊኤን ብዝሰኸሩ፣ ገሊኤን ድማ ባዕለን ብዘምጽኦ ሰበብ ኣብ ኣካላተን ብዝወርድ ሓደጋ፣ ዳርጋ መብዛሕትኤን ብግዜ ለይቲ እንተዘይኮይኑ ኣብ ቀትሪ ዘዕግብ መልክዕ ዘለወን ክትረክብ ዝከኣል ኣይኮነን። መብዛሕትኤን ዝተዳዕመሰ ኣፍንጫ፣ ዝተሰብረ ስንን ኢድን ካልእን ዘለወን እየን። ኤደንን ሳምራዊትን ዕለታዊ ህይወተን ንምምራሕ ናብተን ብሰዓታት ተኻርየን ዓማዊለን ዘእንግዳሉ ቤተን ንምኽፋት እየን ድማ ብንግህኡ ካብ ቤተን ዝወጻ። ድሕሪ ምኻደን ሄለን ዝተረፈ ወጋጊና ኣመት ከብዳ ንምግባር ካብተን ወዲ ብርሃ ንማስቲካ ይኾና ኢሉ ዘይተቐበላ ማልስ ኣስቤዛ ብምግባር ሰይጣን ዘይብሉ ኣመት ከብዳ ገበረት። ወዲ ብርሃ ካብ ቤት በዓል ሳምራዊት ምስ ወጸ፣ ወልፊ ሕሱም ኮይንዎ ሰንደልደል እናበለ ናብ ማእከል ከተማ ኣምርሐ። ካብተን ኣብ ጎደና ናይ ከባቢ ባር ሓሬና ዝርከባ ዝተፈላለያ ፋይቶት ምስ ሓንቲ ተሰማሚዑ ድማ ኣብ ሆቴል ሽገይ ሓደረ። ኣብቲ ሆቴል ዝሰርሓ ናይ ጽሬት ሰራሕተኛ ኳሕኲሐን እንተዘይተንስኦም በታ ዝነበርዋ ምወዓሉ። እታ ምስ ወዲ ብርሃ ዝሓደረት ኣመንዝራ እውን ከምኡ ብስኽራን ተዋሊኣ፣ ምስኡ ድማ ምስ ወዲ ብርሃ ክትከራፈስ ሓዲራ ኣመና ስለ ዝደኸመት ከቢድ ድቃስ ጸቒጥዋ ነበረ። ኳሕኳሕ ሰሚዑ ቀዲምዋ ብድድ በለ። ሰዓቱ እንተተዓዘበ ን11 ርብዒ ጎደል ከም ዝኾነ ምስ ረኣየ፣ ናብ ባኞ ብምእታው ነብሱ ተሓጻጺቡ፣ ካብቲ ኣብ መሬት ብዘይ ኣገባብ ፋሕፋሕ ኢሉ ዝነበረ ክዳውንቲ ናይ ክልቲኦም ናቱ ኣልዒሉ ብምልባስ፣ ነታ ክሳብ ሽዑ እናሓርነኸት ኣብ ዓሚቕ ድቃስ ዝነበረት ምስኡ ዝሓደረት ጓል ኣተንሲኡ፣ ሕሳቡ ደርቢላ ካብታ ሆቴል ብምውጻእ ናብ ቤቱ ኣምርሐ። ቤቱ ምስ ኣተወ ብቐዳምነት ካብ ፍሪጅ ዝሑል ጽማቕ ኣውጺኡ ብጠጠዉ ጠምጠም በሎ። እቲ ረሳሲኑ ዝነበረ ነብሱ ክፈኽሶ ተፈለጦ። ነታ ብገንዘብ ክብረታ ክረክብ ዝተወዓዓለላ ሄለን ኣብ ኣእምሮኡ እናተመላለሰ፣ እቲ ምልዖ ሰብነታ ክበልዖ እንከሎ ብቐትሩ ስለ ዝሓለሞ፣ ኣፉ ማይ መሊኡ ምራቑ ኣብ ከንፈሩ ብምዕቋሩ፣ ብኢዱ ከንፈሩ ድሕሪ ምድራዝ ምራቑ ውሕጥ ኣበለ። ቅድሚ እቲ ዝተወዓዓሎ ግን ንሄለን በዓል ገንዘብ ምዃኑ ከእምና ስለ ዝደለየ፣ ፍሉይ ህያብ ከበርክተላ ከም ዘለዎ ኣብታ ኮፍ ኢልዋ ዝነበረ ሳሎን ኮይኑ ኣሰላሰለ። ርእሱ ቃንዛ ይገብረሉ ስለ ዝነበረ እውን ንዕኡ ንምዕጋስ ፈውሲ ቃንዛ ፓናዶል ወሲዱ ንቑሩብ ደቓይቕ ኣብታ ዝነበራ ጎቦ ኾነ። ቃንዛ ርእሱ ዝግ ምስ በለሉ፣ "ግዜ ክበልዕ የብለይን፣ ክኸይፋስ ኣለኒ" እናበለ ብሃታ ሃታ ካብ ቤቱ ወጺኡ፣ ኮሮላ ቶዮታ ዝዓይነታ መኪና ብልዑል ፍጥነት እናሓንበበ ኣብ ሓንቲ ዝተፈላለዩ ህያባት ዝሽየጠላ ድኳን በጺሑ መኪንኡ ዓሺጉ ኣተወ። ሓንቲ ወርቃዊት ናይ ኢድ ሰዓት ገዚኡ ወጸ። ናብ ካልእ እንዳ ስራሓት ወርቅን ብሩርን ኣትዩ ድማ ተምሕረላ ኢሉ ዝገመታ ብራሽሌት ወርቂ ገዚኡ ናብ ገዛ ብርሃኑ ኣምርሐ። ነታ ዝዓደጋ ህያብ ንሄለን ከበርክተላ። ከም ትምኒቱ ሄለን ንበይና ኣብ ገዛ ስለ ዝጸንሓቶ ኣመና ተሓጎሰ። "ሰላም ሄሉ፣ ከመይ ኣርፊድኪ?" ብምባል ከኣ መልሳ ከይተጸበየ ሓሊፉ ብምእታው ኣብ ሳሎን ተቐመጠ። እቲ ገዛ ብዙሕ እዋን ይመላለሶ ስለ ዝነበረ፣ ዝኾነ ናይ ጋሻ ኣቀባብላ ኣይተጸበየን። ንሄለን ግን እተን ዘዕቆባኣ ኣብ ዘይብሉ እዋን ምምጽኡ ስክፍታ ፈጠረላ። እቲ ዝሓሰቦ ከተግብር ድቃስ ዘይነበሮ ወዲ ብርሃ፣ ኣብ ገጽ ሄለን ዝነበረ ስምዒታት ከየንበበ፣ እቲ ንሱ ዘገድሶ ጥራይ ይሓስብ ብምንባሩ፣ ፍሽኽሽኽ እናበለ ካብ ሄለን ክረኽቦ ዝኽእል ነብሳ እናሓሰበ፣ "እዚ ህያብ ምስ ሃብክዋ ክንደይ ክትሕጎስ እያ? ኤእ፣ እዚ ኸኣ እኮ ብኾፍካ ዝርከብ ኣይኮነን። ከመይ ደኣ ዘይትሕጎስ?" እናበለ ብውሽጡ ማይ ዘምዕቕ ቅርጺ ሰውነታ ብህርፍርፎት ኣብ ምቁማት ተጸምደ። እታ ዘይተጸበየቶ ጋሻ ዝመጸ ሄለን ክሳብ ኣትዩ ተረጋጊኡ ኮፍ ዝብል ጋን እኳ እንተኾና፣ ክትምልሰሉ ስለ ዝነበራ ግን ስንባደኣ ንውሽጣ ውሒጣ፣ "ኣምላኽ ይመስገን" ብምባል ንቡር ሰላምታ ድሕሪ ምሃብ ተቐላጢፋ፣ "በዓል ኤደን እኮ የለዋን፣ ስራሕ ከይደን እየን" ኣረጋገጸትሉ። ምኽንያቱ ሰብ ገዛ ዘይብሉ ምምጽኡ ሕርብት በላ። ብሓደ ጸግዒ ኣብ ዝነበረት ወንበር ኮፍ ኢላ፣ ከምአን መሲላቶ ነብሳ ከይሓታ ብዓይኒ ፍርሒ ትጥምቶ ነበረት። ዘይተጸበየቶ ምጽንሓ ገሚቱ፣ ነቲ ብልዕሊኣ ዝሓሰቦ ነብሳ ናይ ምርካብ ዕላማ ገና ከይጀመረ፣ ዘበላሹ ነገር ከይፍጽም እናተጠንቀቐ ከረጋግኣ ፈተነ። "እወ፣ ጽቡቕ ኣለኺ። በዚ ሰዓት ስራሕ ከም ዝኸዳ ይፈልጥ እየ። የግዳስ ሄሊ ሽኮር ኣይትሰንብዲ። ዘለኪ ጽባቐ ብፍሽኽታ ዝደምቕ እምበር ብስንባደ ክድወን ፈጣሪ ዘይፈቱ?" ኢሉ ድሕሪ ምስሓቕ፣ ነቲ ብኢዱ ዝነበረ ዝተዓሸገ ህያብ እናራማሰሰ ቀጺሉ፣ "ትማሊ ጽቡቕ ጌርኪ ስለ ዝተኣንገድክና፣ እሞ ድማ ምሳና ስለ ዘይተኸየፍኪ፣ ሓቂ ይሓይሽ ኬፍ ኣይሃበንን። ክም ብል በለ እምበር ኣይተኻዕቦን። ስለዚ ኸኣ እየ ገለ ክገብረላ ኣለኒ ኢለ ዝሓሰብኩ። ንእግረ መንገደይ እዛ ንዓኺ ዘይትበቅዕ ንእሽተይ ህያብ ተማሊኤልኪ። ተስፋ ይገብር ክትፈትውያ። ብምባል ካብ ዝነበሮ ተንሲኡ ኣረከባ። ኩሉ ነገራት ጋን ዝኾና ሄለን፣ "እ? ናይ ምንታይ ህያብ? ዘይግቡእ እየ ዝገበርኩ" ኢላ እኳ እንተኣበየቶ፣ "ግድን ክትቅበልኒ ኣለኪ" ኢሉ ስለ ዘገደዳ ግና፣ የእዳዋ እናንቀጥቀጠ ተቐበለቶ። "በል የቐንየለይ" ንጽቡቕ ተግባሩ መለሰትሉ። ነተን ዝሃባ ገጸ በረኸት ከፊታ ምስ ረኣየተን፣ ከይተፈለጣ ኣፋ ጋህ ስጋብ ዝብል ኣተኲራ ጠመተተን። ተቐላጢፋ ኸኣ ኣብታ ክዳውንታ ተቐምጠላ ሳንጣ ኣቐሚጣ፣ ደፊራ ክትጥምቶ ስለ ዘይከኣለት መሬት እናጠመተት፣ ከምዛ ኣብ ማይ ዝኣተወት ኣንጭዋ ጥርቅም በለት። እቲ ዝሓሰቦ ዝሰለጦ ወዲ ብርሃ፣ "ጓል ጊፍትኻ እንተተቐቢላ ነብሳ ክትህበካ ውሑድ መዓልቲ ጥራይ ዝተርፈካ" ዝብል ኣተሓሳስብኡ ወትሩ ስለ ዝጥቀመሉ፣ ሓሳቡ ድማ ይሳኻዓሉ ነበረ። ንሄለን ብዓይኑ ጽባቐኣ ይድህስሳ ነበረ። ኣብ መንጎ ናብተን ብዘይ ረጅቤቶ ተወጢረን ዝነበራ ኣጥባታ በጺሑ ንእለት ደረቐ። ጉኑፍ ስምዒቱ ተላዒሉ ጉበትኣ ዝብል ሓሳብ እኳ እንተመጾ፣ ኣብ ኣፉ ኣኪብዎ ዝነበረ ምራቕ ጎርዳዕ ኣቢሉ ንስምዒቱ ክቃለስ ሃንደበት ካብ ኮፍ ኢልዎ ዝነበረ ተንሲኡ፣ "እሞ ሄሉ፣ ጊፍተይ ስለ ዝተቐበልክኒ ኣመና እየ ዘመስግነኪ። ክንዲ ብዙሕ ረኣየን። ካልእ ከኣ ከም ዝመጻኹን ከም ዝገፍተትኩኽን ኣይትሓክየን። ሰላም መዓልቲ" ብምባል ኣብ ግንባራ ስዒምዋ ብተብተብ ወጺኡ ንእለት ተሰወረ። ሄለን እቲ ዝኾነ ወዲ ተባዕታይ ተንኪፍዎ ዘይፈልጥ ኣካላ ኢድ ወዲ ብርሃ ምስ ዓለባ ኤሌክትሪክ ከም ዝሓዛ ኣካላታ ቀዝሒ ተኻዕዎ። ነቲ ዝሰዓማ ግንባራ እናደረዘት፣ "ኡፍ ተመስገን፣ ጉሒላ ከምዚኤ እንዶ መሲለዮ? ኪድ ተመርቀፍ ወዲ ተካሊት" እናበለት ከምዛ ካልኣይ ግዜ ተመሊሱ ዝመጽእ ነቲ ቤት ጽቡቕ ጌራ ብውሽጢ ዓጸወቶ እንቃዕ እናስተንፈሰት። ድሕሪ ወዲ ብርሃ ኸኣ ነተን ዘዘበርከታላ ህያባት ካብ ዘቐመጠተን ኣውጺኣ ኣብ ኣካላ ብምእሳር ናብ ፊት መስትያት ቀሪባ ጽባቐኣ ተዓዘበት። "ኣቤት ማርያም ኣደይ" በለት መላእ ኣካላታ እናዳህሰሰት ካብ ፊት መስትያት ከይተኣለየት ደረቐት። እታ መዓልቲ ስራሕ ዝሕልሕል ኢልወን ስለ ዝነበረ፣ ኤደንን ሳምራዊትን ካልኦት ክልተ ከምአንን ኮይነን ብሓባር ወኻዕኻዕ እናበላ ቡን ይሰትያ ነበራ። "ከመይ ዓይነት ወያል መዓልቲ እያ በጃኽን? ብጀካ ክልተ ሰባት እኮ ኣይዓጸኹን።" ሳምራዊት ነተን ምስኣ ዝነበራ ኣብ በራርያ እናጠመተት፣ እቲ ምዝሓል ስራሕ ኣብ በይና ድዩ ዋላስ ናብ ኩላተን እዩ ንምፍላጥ ዕላል ከፈተት። "መሓዛይ ከኣ መዓልቲ ኣሎ እኮ፣ እዞም ሰብ ከብቲ ድማ ዘይሓለቡ ከይኮኑ።" ናይ ንግሆ ዝበዝሑ ዓማዊለን ካብ ከባቢታት ከተማ ኣስመራ ጸባ ሓሊቦም ንግሆ ዝወፍሩ ስለ ዝኾኑ፣ ኣብታ መዓልቲ ግን ከም ብዝሖም ኣይነበሩን። እቲ ምኽንያት ንሱ ከይከውን፣ ሓንቲ ካብተን ምስአን ዝነበረት ትምኒት ስማ ቀያሕ ዶጭዳጭ መንእሰይ፣ ካብቲ ኣብ ማእከለን ዝነበረ ጣውላ ሮዝማን ሽጋራ ኣልዒላ ከተትክኽ ኣብ ኣፋ ቀርቀረት። ነታ ብዑድን ትኪ ፈሓምን ተጎቢኣ ዝነበረት ቤት ከኣ ተወሳኺ ትኪ ሽጋራ ብምውሳኽ በከለታ። ነቲ ኣብ መንጎ ዘቋረጸቶ ዘረባ ንምቕጻል ከኣ፣ "ኣደይ ትሙት፣ ንዓይ ግን ከምዛ መዓልቲ ኣይነጅሓትንን። ብንግሆ እየ ኣዲኡ ዝረገመቶ በዓል ጸባ ዓጽየ።" ሽጋራ ክትስሕብ ዳግማይ ዘረባኣ ኣቋረጸት። ካብ ኣፋ ብናን ትኪ ሽጋራ እናውጸአት፣ ነታ ሽጋራ ኣብ መሬት ዝዓቖረቶ ሓሙኸሽቲ እናነገፈት ከኣ፣ ምስ እንቃዕ ናይ ስታላ ሽትኡን ረሃጹን ኣብ ልዕለይ ደይቡ ክጋልብ ከመይ ዕግርግር ኣምጺኡለይ እናበለት፣ ነቲ ብንግህኡ ዝመወሳ ክሳብ ሽዑ ኣብ ኣፍንጫኣ ዝነበረ ረሳሕ ሽትኡ ስግድግድ ስለ ዝበላ፣ ናብ ቅድሚኣ ጡፍ ብምባል፣ "ወዲ በዳን፣ እኽብካብ ርስሓቱ ደርቢለይ። ኣነ ድማ መሓዛይ ትግጥምያ እንዲኺ ተኣመለይ፣ ኣብ ዘይወጾ መዓሙቕ ስምዒት የእቲኻ መቐስ ምእዳይ ሓመድ ገይረዮ። ፍርቂ መንገዲ ምስ በጽሐ ማእሙና እንድዩ ጥርሑ ዝተረፈ ጅብኡ ምስ ረኣየ ክምለስ።" ፍሽኽ ድሕሪ ምባል፣ "እውይ ስጋደይ፣ ንሱን ፋንድያ ጨንኡን ኣድጊ ኸማን ቅርብ ኣይምበለቶን። ግን እንጀራ ሕሱም" ብምባል ዘረባኣ ኣንጠልጢላ፣ እዚ ይመስል ናይ ሎሚ ውዕለይ ብዘስምዕ ቆላሕታ ናብታ ሕቶ ዘቕረበት ስምረት ጠመተኣ የዕረፈት። እተን ንዘጋጠማ ጽን ኢለን ዝከታተላ ዝነበራ ደቂ መዛሙርታ፣ ብተርእዮ ዝነበረት ኩሉ መሳጢ ምንቅስቓሳት ተመሲጠን ትዋሕ በላ። እታ ቡን ሒዛ ተስትየን ዝነበረት ኤደን ትቕብል ኣቢላ፣ "እሞ መሓዛይ፣ ብንጉህኡ ሸቓ ክጸርግ እየ ውዒለ ዘይትብልኒ?" ዘረባኣ ከይደምደመት፣ ካብተን ምስአን ዝነበረት እታ ራብዐይቲ ፌበን ስማ ጸላም ቆማት መንእሰይ ስዕብ ኢላ፣ "ብእውነት መሓዛይ፣ እዚ ምንዝርና ገዲፍኪ ገለ ተዋስኦ መሳልታት ትፍትኒ? ኬፍ ዘለዎ ኣክተር ምኾንኪ" ኢላ ዳግማይ ተተሓሒዘን ሰሓቓ። ከምዚ እናበላ ኣብ ጥዑም ወግዒ እንከለዋ፣ ምሒር ዝሰተየ ሰኽራም ደርገፍገፍ እናበለ፣ ዳርጋ ብጉንቡሕ ጉንቡሕ መሬት እናለሓሰ ናብ ዝነበረኦ ገዛ ድርግም በለ። ንስክላ ኸኣ ካብታ ኣብ ኣፍ ደገ ዝነበረት ፋርኔሎ ካብ ምንዳድ ድሒኑ፣ ገለ ኣብ ቅድሚት ዝነበረ ናውቲ ቀላሊዑ ናብተን ኣመንዝራታት ንቕድሚት ተሰጥሐ። እቲ ዝበዝሐ ኣብ ኣባሻውል ኣመንዝራታት ዝሰርሓሉ ገዛ፣ ካብ ምሒር ምጽባቡ ዝተላዕለ ትንፋስ ሓድሕድካ እናተወሃሃብካ ኢኻ እትዕልል። በቲ ዝተፈጥረ ዝሰንበዳ ጉጅለ ፋይቶት ብሓደ ድምጺ ክሳብ ብጎደና ዝሓልፍ ሰብ ስንባደ ዝፈጥረሉ ኣውያት ነታ ቤት በጽበጻ። ነቲ ናብአን ዝኣተወ ብንጉህኡ ውንኡ ዘጥፍአ ፍሉጥ ሰኽራም ድማ ካብ ነብሰን ኣልዒለን ብሓደ ኢድ ነቲ ብመስተ ዝለመሰ ኣካላቱ ትኽ ከብላ ተቓለሳ። "ኣንታ እንታይ ጌርናካ ብንጉሆ እትው ኢልና? ነጅስ! እዋይ ጓሓፍ ተደፊእና!" በብኣፈን ተጻረፋ። ደቂቕ ኣብ ዘይመልእ ግዜ ድማ ድምጺ ኣውያት ዝሰምዑ ጎረባብትን ሓለፍቲ መገድን፣ "ደሓን ዲኽን? ኣቲ እንታይ እዩ ተረኺቡ?" ርድኢት ንምሃብ ከም ዕስለ ንህቢ እክብ በሉ። ኣብ ኣባሻውል ሓንቲ ኣውያት ዕስለ ሰባት ክትኣኻኽብ ንቡር እዩ። እቲ ምንታይ፣ ብኹሉ እቲ ኣኻኺብዎ ዝርከብ ግዕዘይ ነገራት ብሰላም ትሓልፍ መዓልቲ ዳርጋ የላን። እቲ ሰኽራም ብደገፍ ናይ በዓል ሳምራዊት ቀኒዑ ደው በለ። ነቲ ተኣኪቡ ዝነበረ ሰብ ንኹሉ እናጠመተ፣ ብመስተ ምቕናዕ ዝኣበየቶ ክሳዱ ብኽንደይ ቃልሲ ሓፍ እናበለ፣ "እዋይ ሽቑለይ ፋሕፋሕ ኣቢለያ" እናበለ ነተን ምስካመን ዝኸበዶ የእዳዉ ሓፍ ኣቢሉ ኣፍ ልቡ እናሃረመ ካዕካዕ ኢሉ ሰሓቐ። "ደሓን ኢና፣ እዚ ደኣ ሰንቢድና እምበር" ብምባል ነቲ ክረድእ ዝተኣከበ ህዝቢ ደሓን ምዃነን ሓቢረን ኣፋነወኦ። ኩሉ እቲ ሰንቢዱ ዝተኣከበ ህዝቢ ኸኣ ኣፉ ዘዝሃቦ እናተዛረበ በብወገኑ ፋሕ በለ። ሽዑ ሳምራዊት፣ "ንዓስከ በጃኻ ውጸልና፣ ቡን እንዳሴርካልና" እናበለት ብኻሊትኡ ስሒባ ካብቲ ገዛ ኣባረረቶ። ተሓኒቑ ዝወጸ ሰኽራም ከኣ ነታ ወትሩ ዝደጋግማ መን ከም ዝገጠማ ዘይትፍለጥ ደርፊ፣ "ወኽመ መለይ ናይ ሻርብ ወላዲተይ፣ ክብሉ ሰሚዐ መኸየፊት መንእሰይ፣ ስዋይ ሒዘ ቁሊሕ እንተበልኩ ጎነይ፣ እዚ ሓሪፍ መሓቡጨይ" ብምባል እናደረፈ ንኣንፉ ተዓሰረ።